تتقلي ጸሎት ሓንቲ ቃል ዘንበልኩም ስም ኩልኩም አንብቦ ሓደ ዝገባ ሙሽተ እንታይ ትብል ነፍሰይ ስለምንታይ ትጉሂ ስለምንታይ ሳውሽተይ ትውህኒ ኣለሁ ንምድሃን ገጸይ አምላኸይን ገና ከመስግነው እሞ ተስፋኺ ኣብ አምላኽ ገበር ሃሌሉያ ተስፋ ወድሰብ ሃሌሉያ ኣብ አምላኽ እግዚአብሔር ይመስገን ተስፋኻ አበይ ተስፋኻ አበይ ሃሌሉያ ዓለም ትናወጣና ኩነታት ይናወጣሉ ምስኦም በመናወጥ ነው ምስ ዓለም እናወጥ በመሉ እስኪ ንርእስና እንዳፈተሽና እግዚአብሔር ይመስገን አብቲ አምልኮዚ እንዳሃለና ኣብ ነገራትና ሁሉ ኣብቲ ዘናውፀና ዘበለ ነገራት ኣብ ናይ ግል ህይወትና ኣብ ናይ ዓለምና ኩነታት ኣብ ሃገርና ኩነታት ኣብ ጎረባብትና ምድሪ ኩሉ እንደሐሰብና እግዚአብሔር ይመስገን ንመንፈስ ቅዱስ ክንልእ ኮይና መንፈስ ቅዱስ ክትልእኽ እንድሕር ከለኻስ ፓስተርታይ ክብል ጸኒሑ መንፈስ ቅዱስ ምሳና አሎ አባና አሎ ሃሌሉያ ስለዚህ እዚ መንፈስ እዚ ክንልእ ኮይና ተአምኖ ዲኹም ሃሌሉያ መስዓ በእምነት ድማ ክንጽልይና ዝሞተ ነገራት ክትሰከል ህያው ክኸውን ከሎ እንዳራአና ሃሌሉያ እንዳራአየ ዝዝምር ክዕወት ይሎም ማለት እንዳራአ የዒንኩም ተፈቅ እግዚአብሔር ይደልያሉ ሃሌሉያ ሃሌሉያ ነግረኩም ይጎይታ ዝመጣ ነው ማንት ግን የዒንትና ተፈቅ አሜን ላ ፍሮኒያ ሃሌሉያ እስኪ ንበይኑ እንደሐሰብና እንዳራአና ነገራትና ህያው ክኸውን ከሎ ነገራትና ክትሰከሎ እንዳራአና ሽዑ ፈቲና ከይፈተና ሃሌሉያ እዚ ስጋ ዘጨነቀና ደል አውሽጥና ኮይኑ ፈቲው ከይፈተወ ክግዛ እግዚአብሔር ይመስገን ሃሌሉያ
Yes,
እግዚአብሔር ናይ ልቢ ምሕላ ይደል ያለው እግዚአብሔር ይመስገን ሃሌሉያ ንሱ ከገርመና ከደንቀናን እግዚአብሔር ይመስገን ሃሌሉያ አጋርና ቤት አብርሃም እንዳተቀመጠት ከላ ንእግዚአብሔር አይራአየት ስለምታይ የዒንታይ ተኸፍተነ አጋር ማዕስሪያቶ በረኻ ምስ ወፀት ምስ ተሰጎጎት ኣብቲ ምድረ በዳ ዕሪያቶ ኣብ መሃሌኻ እንታይ ኢሉ ንበረኻ ወስዳሞ የሓባብላ ኣብኡ ከዓ እንታይ ይገብር ንልባ ይዛረባ እግዚአብሔር ይመስገን ሃሌሉያ አጋር ብናይ አብርሃም ዓይኒ ኣትርኢ ነይራ ብናይ መን ዓይኒ ትርኢ ትህሉ ብናይ መን ዓይኒ ይርኢ ይህሉ እስኪ ንርእስና ንሓሰብና ሃሌሉያ እንደረኣና እግዚአብሔር ይመስገን ኣበየ ክረኽቦ ንየሱስ ኣበየ ክሪኦ ምድረ በዳ ግድን ክወፅእ ኣለኒ ኣብዚ ከለኹ ክሪኦ ይኽእል ፈቃደኛ ልቢ ተሃልዩ ዝሓለነ ልቢ እንተሃልዩኒ ዝተዓጥከ ልቢ እንተኣሎ ወይ ድማኒ ዝተፈለየ ምሕር ኣሎ ኮይኑ ሃሌሉያ እግዚአብሔር ቀረባ እዩ ክሪኦ ቀረባ እዩ ብሓቂ ናይ ብሓቂ ቀረባ እዩ ካብ መሮር ፀዊዑ ከንግስ ከሎ ክቐብእ ከሎ ነቲ ዝተናዓቀ ደው ከብሎ ከሎብቲ ስፍራ ንግስና ሃሌሉያ ከኣልነቱ ወደር ይብሉ ሕጂ እውን ቆሜልና ኢና ክንዝምር እግዚአብሔር ይመስገን ጊዜ ሓድሽ እኳ እንተኾነ መዛሙር ይናገር ህይወት ኣለዎ በሆነ ኣብ ውሽጦም ክሕተም ብለይቲ ደቂስኩም ኣለዎ ክዝምሩ ወይ ክዓየብኩም It's
ደው ስለዘበለ